ናይ ደቂ ተባዕትዮ ዘለዉ። ብድምር ሓንትን ኪያንትን እንኳዕ ደሓን መጻእካ ባርበራ መንግስታ። ድሕሪ 13 ዓመት ናብዛ ከተማ እዚኣ ትመጽእ ኣለኻ። ምስ ኩሎም ብጾትካ እንኳዕ ደሓን መጻእካ። ናይ እንኳዕ ደሓን መጻእካ ኣቦ ወንበርና ነጋሲ ባይሩ ሓንቲ ዕቋፍ ፍዮሪ ከበርክተልካ እዩ ብሽም እዚ ህዝቢ እዚ። ክም ጽቡቕ ንብዙሕ ክትርኢ ኢልና ደስ ዝብለና። ድምቕቲ ጣቕዒት ኣቦ ወንበርና ናይ ማሕበረኮም ነጋሲ ባይሩ። ከምኡ እውን ንህቡብ ድምፃዊ ገብረ ልኡል ኣፈወርቂ ዋና ጸሓፊና ኣማኑኤል ነጸረኣብ ኣብዚኣ ክተቕርበልና። ንዑ እውን ድምቕቲ ጣቕዒት ናይ ጽባሕ በረኸት እዚኣቶም ስለ ዝኾኑ ንዓ እውን ድሙቕ ጣቕዒት ኢና ንደሊ። ሙዚቃ ብዘይ መሳርያ ሙዚቃ ክኸውን ስለ ዘይክእል ድማ ቤዝ ጊታር ነዊሕ እዋን ዮናታን ታረቀ፣ ተሓዝ ንብረትና ምናሴ ዮሴፍ። ሕራይ ኣብ ኩሉ በዓል ሽማግለ ስለ ዝኾንኪ የቐንየልና ዮናታን። ጽቡቕ፣ ኩልና ኮፍ ንበል። ከምዚ ዓይነት ተርእዮ እኳ ንመጀመርያ ግዜ ነካይዶ ስለ ዘለና፣ እንተጎደሎ ባዕልኹም ክትውስኽዎ ኢኹም። ግን ከምዚ ባህር በረኸት መንግስተኣብ ዝኣመሰለ፣ ብሰለስተ ኣርባዕተ ክግለጽ ዝኽእል፣ ሓደ ክንዲ ኣርባዕተ ማለት እዩ። ተደልዩ ደራሲ፣ ገጣምን ዜማን ይኸውን። ተደልዩ ዲቕ ዝበለ ሙዚቀኛ ይኸውን። እንተደልዩ ኮምፖዘር ማለት ኣወሃሃዲ ናይ ሙዚቃ ይኸውን። እቲ ልዕሊ ኩሉ ከኣኒ ዘይትፈርስ ዘይትብለል ድምፃዊ በረኸት መንግስተኣብ። ሓንቲ ጣቕዒት። እዚ ክንብል ከለና በረኸት መንግስተኣብ ከም ሓደ ዜጋና ክንሪኦ ከለና ን52 ዓመት፣ ናይ 52 ዓመት ዕድመ ናይ ሓደ ሰብ ማለት እዩ። ንኽራሩ ብዜምኡ ብግጥሙ ንህዝቢ ኤርትራ ኣብ ምጉስጓስ ባህሉ ኣብ ምዕቃብ ክኸይድ ዝጸንሐ ካብ 1960 ክሳዕ እዛ ዘለናያ 2012 ማለት እዩ። እዚ ኸኣ ናይ ሎሚ ክልተ ዓመት ወርቃዊ ዩቢልዩም መበል 50 ዓመቱ ዘኽበረ ምዃኑ እናበልና ቅድሚ ናብ ካልእ ምስጋርና ግን ባዕልኻ በረኸት ሒዝካዮ ዝመጻኻ ሰላምታ ድዩ ወይ ናይ ናፍቖት ድዩ እንድሕር ኣልዩ ነዚ ህዝቢ ሓንቲ ደቂቕ ጅዋ ክትብሎ። ከመይ ኣለኹም ኣሕዋተይ፣ ኣሓተይ፣ ዝዓበኹም ዝነኣስኩም? ብርግጽ ኣብዚ ምምጸአይ ንዓኹም ንምርካብ እዩ። ካልእ ሓንቲ ምኽንያት የለን። ሓውኻ፣ ሓፍትኻ፣ ዋላ ካብ መሬት ኣብ ካልእ ፕላኔት እንተኸዱሲ፣ ናይ ግድን ክትናፍቖም ኢኻ፣ ክትሪኦም ከኣ ክትደሊ ኢኻ። ኣብኡ እንተኸድኩም እውን ኣብኡ ክንመጸኩም ኢና። ስለዚ ቅድሚ ሕጂ ደንጉየ ደኣ እምበር እመጽእ ነይረ። እቲ ነገር ሓድሽ ኣይኮነን። ዘራኽበና ምኽንያት ኣሎ። ብሃገር፣ ብባህሊ፣ ብታሪኽ፣ ብቓልሲ ንኹሉ ሓደ ኣካል ኢና። ንዕኡ ንምዕዛዝን ንምርጓድን እንደገና ንምኹልዑን ንምኹልዑን እየ ምሳኹም ተረኺበ ዘለኹ፣ ምስዞም ብጾተይ። ነዚ ንምድላው ዝጸዓሩ ዝደኸሙ ኣሕዋት ኣሓት ድማ ኣመስግኖም፣ የቐንየለይ። ጽቡቕ። ንሕና እውን እዚ ዕድል እዚ ካባኻ ምርካብና እናመስገና ኢና። ሓደ ሓደ ግዜ ንበረኸት መንግስተኣብ ከተፋልጥ ከተላሊ ማለት ድፍረት እዩ ዝኸውን። ስለዚ ኣነ እንታይ ክገብር ፈቲነ ኣለኹ፣ ከምዚ ንበረኸትሲ ኣብ ኣዲስ ኣበባ ከለና ንፈልጦ ነይርና፣ ኖ ንበረኸትሲ ኣብ ሜዳ ከለና ንፈልጦ ነይርና፣ ኖ ንበረኸትሲ ኣብ ስዑዲ ማእከላይ ምብራቕ ከሎ ኣብ ኣሜሪካ፣ ካብቶም ከምኡ ዝብሉ ኣይኮንኩን ሓበሬታ ኣኪበ መጺአ ዘለኹ ኣነ። ብዛዕባ በረኸት መንግስተኣብ ክፈልጥ ዝደሊ ኣብ ዊኪፔድያ ጉግል እንድሕር ኣትዩ ኩሉ ክረኽቦ ይኽእል ማለት እዩ፣ ብጭቡጥ ማለት እዩ። ስለዚ በረኸት መንግስተኣብ ክንብል ከለና ኣብቲ ድሮ ካልኣይ ውግእ ዓለም ዝክርዎ ዲኹም? 1938 ዓመተ ምህረት እዩ ኣብ ኤርትራ ተወሊዱ። ጥልያን ክወጽእ ከሎ ዶ ወዲ 3 ወዲ 4 ዓመት፣ ካብኡ ትዓብን ኢኻ ነርካ። እወ። ኣብ ግዜ ኣርባዓታት፣ ኣብ ግዜ እንግሊዝ ማለት እዩ፣ ኮተቴ። እዞም ኮተቴ ድሕር ኢልኩም ዝፈለጥኩማ ቃል ማለት ቲን ኤጅ ማለት እዩ፣ ወዲ 14፣ ወዲ 15 ዓመት ማለት እዩ። ኣብ ሓምሳታት ግዜ ፌደሬሽን እሞ ከዓኒ ጎበዝ ዳርጋ ናብ ዕስራታት ኣቲኻ ነርካ። ኣብ ሱሳታት ካብ ኤርትራ በቲ ፍሉይ ክእለቱን ብቕዓቱን ናብ ቀሃስ ማለት ቀዳማዊ ሃይለ ስላሴ ባንድ ናብ ኣዲስ ኣበባ እዩ ከይዱ። ኣብ ሰብዓታት ንመሊኡ ህዝቢ ሒዙ ብድምፁ ብሙዚቅኡ መላእ መንእሰይ ሒዙ ንሜዳ ኣትዩ። ኣብ ሰማንያታት ንማእከላይ ምብራቕ፣ ስዑድ ዓረብ፣ ከምኡ እውን ኤውሮጳን ኣሜሪካን። ኣብ ተስዓታት ድማ ድሕሪ ናጽነት ዓዲ ኣትዩ። ክሳዕ ሕጂ ካብ ዓዲ ይንበር፣ ሎም መዓልቲ ከኣ ምሳና ኣሎ እሞ፣ ሓንቲ ድምቕቲ ጣቕዒት ንበረኸት መንግስተኣብ ኣብዚ ናይ 70 ዓመት ዕድሚኡ ሸውዓተ ዕቑር ዓመታት በብ10 ዓመት እንድሕር ርኢናየን ብዛዕባ መሰጥቲ እየን። እንኳዕ ነዚ ዕድል ነዚ ጸጋ እዚ ክትበቅዕ እውን ኣብቅዓካ። ሕጂ ናብቲ እንደልዮ ነገር ክንሰግር ኢና። መእተዊ ክኾነና ብዛዕባ ሰላምታ ሂብካ ኢኻ፣ ናይ ሃገርና እውን ሂብካ ኢኻ፣ እሱ ክገድፎ እየ። ስነ ጥበብ ክንብል ከለና፣ ባህሊ ሃገርና ክንብል ከለና፣ ዋላ እኳ ናይ ትሽዓቲኡ ብሄራት ሓደ ብሓደ ኣይኹን እምበር፣ ስነ ጥበብናን ባህልናን ከመይ ኣሎ? ሕጽር ብዝበለት። ብዙሕ ክንሓተካ ስለ ዝንደሊ፣ መልሲ ሓጸርቲ ሓጸርቲ ክንገብር ኢና። ስነ ጥበብና ካብ ዕለታዊ ናብራናን ህይወትናን ዘይፍለ ኣካልና እዩ። ምሳና ዝጓዓዝ እዩ። ቅድም ምሳና ነይሩ፣ ሕጂ እውን ምሳና ኣሎ፣ ንመጻኢ እውን ምሳና እዩ። ብዘይ ባህሊ ሃገር ዝበሃል የለን። መለለዪ ማንነት መግለጺ ኣብ ዝኾነ ይኹን ኩርናዕ ዓለም ብባህልኻን ብቋንቋኻን ብኪነ ጥበባዊ ስራሓትካን ብኡ ኢኻ ተንጸባርቕ፣ ብኡ ኢኻ ትልለ። ባህሊ እቲ ዝዓበየ መለለዪ ስለ ዝኾነ ምሳና ኣሎ። ኩሉ ነገር ክንክን ኣድልዮ እዩ። ምእላይ የድለዮ እዩ። ብመግዛእትን ማንነትና ኣህሲሶም፣ ታሪኽና ደምሲሶም፣ ከም ህዝቢ ጀጋኑ ኣባሓጎታት ወለዲ ምእንቲ ሃገር ዝከላኸሉን ደሞም ዘፍስሱ ካብ ጥንቲ ነይሮም እዮም። እቲ ጅግንነት ሕጂ ተራእየ እውን ተተሓሒዙ ዝመጸ ደኣ እምበር ሕጂ ሓድሽ ዝበቆለ ኣይኮነን። እዛ ሃገር እዚ፣ እዛ ሃገርኩም ብዙሕ ቅያ፣ ብዙሕ ኣገራሚ ዝኾነ ፍጻሜታት ዝተፈጸሞ፣ ሸኾና ፈረስ ዘይኮዓቶ፣ ሸኾና ፈረስ ዘይኮዓቶ ሓመድ ኣብ ኤርትራ የለን። ብወረርቲ ይኹን ብሃገራውያን ተኸላኸልቲ ኣብ ዛንታና። ስለዚ ሕጂ እውን እሱ ቃልስና ኣብ ልቢ ኩልኻትኩም ኣሎ። ኣብ ቃልስና ፖለቲካን ኣብ ብረታዊ ቃልስን ዝገበሮ ግደ ሕጂ እውን ኣብ ምክልኻል ሃገር ዋልታን ዓንድን ኮይኑ ዝሰርሕ ዘሎ እዩ ባህሊ። ሓደ ልቢ ክንብል ከለና ሲ ባህሊ ብባህሊ ተጸምረ ሓደ ልቢ እዩ ዘለና ማለት እዩ። ስለዚ ባህልና ጽቡቕ ኣሎ፣ ግን ከኣ ክንኻን ንደሊ ኣሎ ማለት እዩ። ክንኻን ንደሊ። ጽቡቕ። እሞ እስኪ ናባኻ ክንመጽእ እሞ ገለ ገሌና ሕጂ ደርፊ መዓስ ጀሚርካ፣ መዓስ ሰሚዕካ ክበሃል ከሎስ፣ ባእ ብናይ በረኸት እየ ጀሚረ፣ ንበረኸት እየ ዝሰምዕ ነይረ፣ ካብኡ ሓሊፉ ንኣልኣሚን ይሰምዕ ነይረ፣ ወይ ንዑስማን ንየማነ ኢኻ ትብል። በረኸትስ ናይ መን ደርፊ ሰሚዕካ ደራፋይ ኮንካ? ናይ መን ትሰምዕ ነርካ? እስኪ ምልስ በል እሞ ን70 ዓመት እንድሕሪ ኣብ እዝንኻስ ናይ መጀመርያ ሲ ወይ ቅድሜኻ ዝነበሩ ደረፍቲ ክንፈልጦም ዘለና ንሕና። እቶም ንፈልጦም ዘይኮኑስ ንሕና ዘይንፈልጦም ኣብ ግዜኻ ዝነበሩ። እወ፣ ዝጸልዎ ዘይብሉ ነገር ክህሉ ይክእል ነይሩ። ኩላትና ብቆልዕትና ከለና ኣብ ከባቢና ክበሃል ዝጸንሐን ክዝየም ዝጸንሐን እንዳሰማዕና ኢና ዓቢና። ኣብ ሃገረሰብ ንኹን ኣብ ከተማ ይኹን ከምኡ እዩ እቲ ኣዓባብያ ናይ ሰብ። ኣዴታትና ኣብ ውራይ ኣብ ገለ ክጻወታ ከለዋ እውን፣ ሕጂ እቲኦም ምሁራት ናይ ሕክምና ከም ዝብልዎ፣ ወዲ ሰብሲ ኣብ ማህፀን ወላዲቱ እንከሎ እውን ሙዚቃ ይሰምዕ እዩ ይበሃል። ስለዚ ኣነ ድማ ከም ካልእ ሰብ እቲ ኣከባቢየይ ከምኡ ኮይነ ዓብየ ማለት እዩ። እቲ ኣብ ገጠር ኣብ ሃገረሰብ ማለት እዩ ምዕባየይሲ ብሸነኽ ባህሊ ጠቒሙኒ። ኦሪጂን ኣብቲ ዘይተሓናፈፀ ኣዘራርባን ኣዘናትዋን ኣዘያይማን እዚ ብጥሪኡ ክቐስም ክኢለ። ኣብ ሕርሻን ጉስነትን ከዓ ስለ ዝነበርኩ ብምብራቕ ገማግም ባሕሪ ስጋዕ ጋሕቴላይ እዚ ሸባሕ ኩሉ ገማግም ባሕሪ ብምሉኡ ጓስየሉ ነይረ። ብምዕራብ ድማ ክሳብ ላዕላይ ባርካ ንበጽሕ ነይርና ማለት እዩ። ብጉስነት ይኹን ብኻልእ መገሻታት ምስቶም ርሕቕ ዝበሉ ህዝብታት ካልኦት ቋንቋታት እውን ምውሳእ ነይሩኒ፣ ከም በዓል ትግረ ምዝራብ ምውሳእ ነይሩ። ከምዚ ተዓባብያ መፅእ ማለት እዩ። ጽቡቕ፣ ኣይትርኣየኒ ደሓን። ካልእ መዓልቲ ክንምለሰካ ኢና ንዓኻ። ጉስነት ስለ ዝበለስ ገጹ ከምቲ ንግሆ ነንብቦ ነበርናስ ፍሽኽ ፍሽኽ ክብል ጀሚሩ ማለት እዩ። ሕጂ እስኪ ዘከረልና ገለ ንድሕሪት ተመሊስናስ ኣቶ ብርሃን ሰጊድ ንብል፣ ሓደ ገለ ዝበሃል እውን ኣለና። ድሕሪኦም ሳይንምለስ ኢና ንድሕሪት። እስኻ ተድንቖም ቅድሜኻ ዝነበሩ ንዖም ርኢኻሲ ሓደ ክልተ እስከ ሽም ጥቀሰልና። ካብቲ ዓዲ እንዲኻ ጀሚርካኒ። ኣብቲ ዓዲ እቲ ኩሉ ንእሽቶ ከሎ ዝደርፎ ጸወታታት ናይ በዓል ናይ ገለ መለ እዚታት እዩ ነይሩ። ኣብቲ ዓዲ ኸኣ ቅድመይ ክራር ዝወቕዑ ነይሮም። በዓል በርሀ ገረዝግሄር ይበሃል ሓደ፣ ካልኦት ካልኦት እውን ነይሮም። ከበሮ ወቃዕቲ፣ እምብልታ ወቃዕቲ፣ ሻምብቆ ወቃዕቲ፣ ክራር፣ ኩሉ እዚታት ዝዋስኡ ነይሮም። ሕጂ ካብቲ ንእስነተይ እየ እቲ ወናም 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 ተባሂለ ኣብ ከበሮ ምውቃዕ እነጥፍ ነይረ፣ ኣብ እምብልታ ከምኡ፣ ኣብ ኩሎም እቶም ባህላዊ መሳርያታት። ጓይላ ከዓ ሙሉእ ለይቲ ዝሓድር ኣይደኽመንን እዩ። ወኒ ጽቡቕ ድልየት ነይሩኒ። ሕጂ እቶም ኣብ ከተማ ምስ መጻእኩ፣ ከተማ መጽየ ቀረባ እቲ ዓዲ ካብቲ ኣስመራ፣ ግን እቶም ኣብ ኣስመራ ዘለዉ ድሒረ እየ ዝፈልጦም። እቲ ጠቕሊለ ካብ ሃገረሰብ ወፂኤስ ኣብ ከተማ ምስ መጻእኩ ግን ንበዓል ፀሃይቱ ፈልጥ፣ ንበዓል ኣምለሰት ፈልጥ፣ በዓል ኣቶ ብርሃን ሰጊድ፣ ቪቶርዮ፣ ኣብራሂም ወዲ ማሕሙድ፣ ሽፋ ስዒድ፣ ካብኣታቶም ዝኣመሰሉ ክላለ ክፈልጦም ከለልዮም ጀሚረ። እቲ ውቅዒት ግን ካብ ሃገረሰብ ሒዘ ዝወፃእኩ እየ፣ እቲ ክራር ምውቃዕ። ስለዚ ኣብቲ ናይ ከተማ ከዓ ቀፂለ። ግርም፣ ሕጂ እዞም ትገልጾም ዘለኻ በዓል ኣቶ ኣብርሃም ሰጊድ ይኹን ወይ ካልኦት ዝሓለፉ ዘለዉ ህቡብ ድምፃዊ፣ ወናም ድምፃዊ ኣብኣ እያ ተሪፋ። ናይ በረኸት ግን በሃር ከዓ ተወሲኽዋ ብቕድሚት። በሃር ድምፃዊ በረኸት መንግስቲ። በሃር እንታይ ማለት እዩ? ምእንቲ ክንርድኦ እቲ ሚዛን ናቱ ሲ ዶክተር ተልካዮ ሓደ ሰብ፣ ሰብ ዘጥዕ ክኸውን ይኽእል፣ ኢንጂነር ተልካዮ ህንፃ ዝሰርሕ ክኸውን ይኽእል። በሃር ክንብል ከለና ሲ ስለምንታይ ኣብ በረኸት ጥራይ ከ በሃር ኮይና? እቶም ካልኦት እንታይ መዐቀኒ ተታሒዛ በሃር ትበሃል ምእንቲ ክንፈልጣ? ንዓይ ካብ ኣዚኣ ሰሜን ኣሜሪካ፣ ሰሜን ኣሜሪካ ሲ ብዙሕ ምዕብል ዝበሉ ኣብ ማእከል እቲ ሃገር ዝነብሩ ሲ ቀዳማይ ዓለም እዩ ዝበሃል። ሕጂ እቲ 80 ዓመተ ምህረት ኣብኡ ከይደ ኮንሰርት ገይረ። ሕጂ እንታይ ኢሎም ኣብቲ መጽሔት ዘ ሌጀንድ ኢሎም። እንታይ እዛ ሌጀንድ ትበሃል? ብዙሕ ኣገልግሎት ዝገበረ፣ ዓረብ ደሓን ይፈልጥ ስለ ዝኾንኩ፣ እሞ ኣልምኸድረም ማለት እዩ ብዓረብ። ከም በዓል ኡሙ ከልሱም ዝኣመሰሉ፣ ከም በዓል ዓብደልውሃብ፣ ከም በዓል መሓመድ ወርዲ፣ ከም በዓል ጥላሁን፣ ከምቶም ተፈላጥነት ዘለዎም ኣብ ህዝቢ ሌጀንድ፣ ንኣሜሪካ ንምሳሌ እቶም ቀዳሞት ኣሜሪካን ሌጀንደርስ ዝበሃሉ። ሕጂ እዚ ንበረኸት ተባሂሉ ፍሉይ ታሽሙ ዘይኮነስ፣ ንብዙሕ ኣበርክቶ ዝገበሩ ሰባት መጸውዒ ዝተባህለ። ሕጂ ኣብ ኣኽላ ኣብ ትግርኛ ኣብ በሃር ቀይርናያ ማለት እዩ። በሃር ብቐንዱ በሃር ኣርሓ ሓርማዝ እዩ። ናይ ሓርማዝ ኣርሓ በሃር እዩ ዝበሃል። በቲ ትግርኛ ኣዘራርባ ከዓ በሃር ኣብ ኣገልግሎት ነዊሕ ተጓዕዘ፣ ነዊሕ ዘገልገለ፣ ኣብቲ ሞያ ጥልቕ ዝበለ ኣፍልጦ ዘለዎ ከም ማለት እያ ተቃልሕ።